ቁልዕነት ኣጽሊእኒ። ኣፍቃሪ ክህልወኒ ይደሊ እየ። ፍቕረይ፣ ናተይ፣ ካልኣይተይ፣ ዓለመይ ተባሂለ ክጽዋዕ ይደሊ እየ። ክሳብ ሎሚ ትምህርተይ ብጽቡቕ ንኽከታተል ክብል ናይ ፍቕሪ ሕቶ ንዝጠይቁኒ ኣወዳት ኩሎም እንዳኣበኹ፣ ወዲ ተይቀረብኩ፣ ክንደይ ናይ ኣወዳት ነገር ንሓለፍኩ ምስ ክብረይ ጸኒሐ እየ። ኮሌጅ ድሕሪ ምእታወይ ግና እዚ ባሕረይ ተቐይሩ። ብፍላይ ሳልሳይ ዓመት ናይ ኮሌጅ ተምሃሪት ምስ ኮንኩ፣ ብፍላይ ኣብ 21 ዓመተይ፣ መሓዙተይ ኩለን እከለ ደዊሉለይ፣ እከለ ስዒሙኒ፣ ምስ እከለ ዓራት ሒዝና ዝብል ዘረባ እንትዛረባ፣ ኣነ ድማ ምንም ዝዛረቦ ዝብሎ እንትጠፍኣኒ ይገርመኒ። ናብ ናተይ ስልኪ ዝድውለለይ ምዕባይ ሓወይ ጥራሕ እዩ። ቴክስት ዝልእኸለይ ቴለይ ጥራሕ እዩ። ተሳዒመ ዝፈልጥ 11 ክፍሊ እንተለኹ ሃንደበት ብናይ ዮናታን ከንፈር እዩ። ድንግል ምዃነይ ዝፈልጣ መሓዙተይ ከምአን ንክኾን ኢለን ፈሊጠን ይቕልዳለይን ይስሕቃንን። "ኧረ እቲ ጓል ግደፊ፣ ዋ፣ ደሓር ኣይፈርስን ከይብለኪ" ይብላኒ እናቐለዳለይ። ምኽንያት ነዚ መበሊአን ግና ንዐአን ንኽመስል እዩ። በዚ ናተን ጽዕንቶ እውን ድንግል ምዃን ኣጽሊእኒ። ኣፍቃሪ ኣድሊኒ፣ ፍቕረይ፣ ናተይ፣ ካልኣይተይ፣ ዓለመይ ክበሃል ደልየ። ግና ኣፍቃሪ ከመይ ከም ዝርከብ፣ ድንግልና ከመይ ከም ዝወሃብ፣ ፍቕረይ፣ ናተይ ንምብሃል በበይ ቦታ ከም ዝኽየድ ኣጽርየ ስለ ዘይፈልጥ፣ መሓዙተይ እንተወጻን እንተኣትዋን ካብ ዘረበአን ሓደ ሓደ ግዘ ድማ ምሕታት፣ ሓደ ሓደ ግዘ መሊሰ እንተዋግዓ ካብ ዘረበአን ምዕዛብ፣ ስለተ ነገር ምፍላጥ ናተይ ኢለ ተታሒዘዮ። ልክዕ ናብ ክፍሊ ኣትየ ጠቐምቲ ዝኾኑ ነገራት ከም ዝጽሕፎ፣ ካብ ኣፍ መሓዙተይ ዝወጹ ነገራት እዝነይን ኣፈይን ከፊተ ምድማጽ፣ ምስትውዓል ጀሚረ። ብዙሕ ግዘ ዝጠቕመኒ ነገራት ትዛረብ ነበረት፣ ግና ሶስና ጥራሕ ነበረት። ሶስና ከም ናይ ATM ማሽን 24 ሰዓት ንወዳት ክፍቲ እያ። ብፍላይ ናይ ምሽጥር ኮዳ ንዝፈልጡ ቅርሺ ተረኺባ ከም ናይ ህዝቢ ስልኪ ትዛረብ እያ። ተዛሪባ እውን ንተባሃለቶ ነገር ተተግብሮ። ሓደ መዓልቲ ኣብ ዶርም ንበይንና ምስ ኮና ድፍረተይ ኣጠንኪረ፣ "ስምዕንማ ሶሲ፣ ከይትስሕቀኒ ግን ዝኾነ ነገር ክሓተኪ ደልየ" ክብል ተዛሪበያ። "እንታይ እዩ ንሱ ዘስሕቕ ነገር ድዩ?" ኢላ ጠይቓትኒ። ኣፍቃሪ ግን ብኸመይ እዩ ዝተሓዝ? ማለተይ መጀመርታ እንታይ እየ ክገብር ዘለኒ? ክብል ጠይቐያ። ፍርሕ ትብዕ እናበልኩ ኣይሰሓቐትን፣ ገሪሙኒ። ማሂ ጽብቕቲ፣ ክዳን ብኸመይ ድዩ ዝግዛእ? ንኣብነት ክዳን ክትገዝእ ተለኺ እንታይ ክትገብሪ? ኢላ ጠይቐትኒ። ይልክዖ ኢለያ ተጻዲፈ። በሊ ወዲ እውን ከምኡ እዩ። ንዕዳጋ ትወጺ፣ ደስ ዝብለኪ ትመርጺ፣ ትልክዕዮ። ተዘይጸቢቡኪ ወይ ድማ ተዘይነዊሑኪ ልክዕኺ ተኾይኑ ትገዝእዮ ኢላትኒ። ብዙሕ ግዘ ትብሎ ዘረባ ደስ ኣይብለንን ነይሩ። እዚ ግና ልክዕ መሲሉኒ። ለኪዕኻ ምግዛእ፣ ብዓቕምኻ ምግዛእ ግና ልክዕ ኣይመን እዩ? ዓቕመይ ከ እንታይ እዩ? ወዲ ምልካዕ እንታይ ማለት እዩ? ክንደይ ምሳሕ ተጋቢዘ ይምጾ? ክንደይ ግዘ ከንፈረይ ተሳዒመ ናተይ ልክዕ ይፈልጦ? ምስ ክንደይ ወዲ ኣብ ዓራት ደቂሰ ኣየናይ ናተይ ምዃኑ ይፈልጥ? ብዙሕ ዘይተመለሱ ሕቶታት ነይሮምኒ። ግና ድንግል ምዃነይ ኣፍሪሑኒ። ኣፍቃሪ ምሓዝ ድማ ኣመና ደልየ። ጽብቕቲ፣ ናተይ እናተባሃልካ ምጽዋዕ ድሌተይ ኮይኑ፣ በዚ ምኽንያት እውን ኣፍቃሪ ንኽደሊ ንዕዳጋ ወጽየ። ታይ ይዓብስ፣ ዝኸዶ ቦታ ኩሉ ብዘይካ ጽምዲ ኮይኖም ዝጓዓዙ፣ ንበይኑ ኮይኑ ዝኸድ ወዲ ስኢነ። ሓለ ሓሊፈ ንበይኑ ጠጠው ዝበለ ተረኸብኩ ዋላ መላጥን መኽፍእን ይኾን። ከምዚ ከምዚ እናበልኩ ካብ ዕለታት ሓደ መዓልቲ ሶስና ኣፋሊጣትኒ። ምስ ዓወት ተፋሊጠ። ንነገሩ ቀደም እውን ይፈልጦ እየ ነይረ። ምሕዝነትና ምስ ጠንከረን ምርኻብ ምስ ጀመርናን ናይቲ ኩነታት ኣካይዳ ምስ ረኣኹ ንዝመጽእ ነገር ምዝግጃው ጀሚረ። ኣብቲ ግዘዩ ሶሲ ዓወት ፍሉይን ደስ በሃልን ወዲ ምዃኑ ተዛሪባትኒ። ጎበዝ ናይ ማትስ ዲፓርትመንት ተምሃራይ ስለ ዝነበረ ኣብ ቅርርብና ጸገም ተተፈጠረ ዋላ መፍትሒ ኣይስእንን ኢለ ሓሲበ። ድሕሪ ቁሩብ ሰሙን ተኻርዩ ዝነብረሉ ገዛ ከርእየኒ ከም ዝደሊ ምስ ነገረኒ ናይ ውሽጢ ስረ ገዚአ። ቀይሕ በዓል ዕምበባ ንመቐመጫይ ቁሩብ ጥራይ ዝሽፍን ናይ ውሽጢ ስረ። ናይ ጎበዝ ተምሃራይ ዝነበረ ጸባየይ ነዚ ነገር ኣይፈልጦን። እዚ ጸባይ ዘምጻኹ ምስ እኒ ሶሲ ምስ ተቐራረብኩ እዩ። ሶሲን ካልኦት መሓዙታን ብዘለውዎ ናይ ቅድሚያ ሕቶ ክምልስ ናብአን ቀሪበ። የሕምም ዶ? እወ፣ ግና ደስ ዘብል ሕማም እዩ። ድሕሪ ምፍጻምና ብፍጥነት ጠጠው ምባልን ምኻድን ይኽእል ዶ ይኸውን? ዋእ፣ ዕንጨይቲ ዲኺ ትውሕጢ ዘለኺ? እወ ትኽእሊ ኢለን ብሓደ ሰሓቓኒ። ሓፊረ ስቕ በልኩ። ከም ጎበዝ ተምሃራይ ሕቶታት እናሓተትኩ ቀንየ። ኩሉ ነገር ኣጻርየ። ንምንታይ መሲልኩም እዚ ክገብር ስለ ዝፈራሕኩ እዩ። ግና ድማ ጽዕንቶ መሓዙተይ ስለ ዝሓየለኒ እየ። ብናታተን ዘረባ ኣፍቃሪ ክሕዝ ደልየ። ናተይ፣ ፍቕረይ፣ ካልኣይተይ፣ ዓለመይ እናበለ ስለ ናተይ ዝሓስበለይ ተመንየ። ካብ ናይዘን መሓዙተይ ሰሓቕ ክወጽእ ደልየ። ዓወት ናብታ ዝተኻረያ ጸባብ ጽብቕቲ ገዝኡ ወሲዱኒ። ፍርናሽ ጥራሕ እዩ ዘለዋ። ኣብቲ ፍርናሽ ተጣቢቕና ከፍ በልና። ካብ ሕዚ ሕዚ ናብ ልዕለይ ደየበ። እንታይ እየ ዝገብሮ እናበልኩ እናፈራሕኩ ተለኹ ደርፊ ብሞባይሉ ከፈተ። ተመሲጥና እናሰማዕና እንተለና ምንም ኣይገበረንን፣ ምንም ኣይበለንን። ተመስገን፣ ፈሪሐ እየ ነይረ። ካልኣይ ሶሲ ዘፋለጠትኒ ሚኪ እዩ። ክስዕመካ ከሎ ኣይ ከም ዓወትን። ዓወት እንክስዕመኒ መልሓሱ ዘቐምጠሉ ቦታ ጠፊእዎ እዩ ይመስለኒ። ኣብ ኣፈይ ኣቐሚጥዎ ነይሩ። ውይ ለካ ዓወት ምንም ኣይገበረንን ኣይበለንን ኢለየ። ግና ምስዓምስ ተሰዓዒምና ኢና። ግና ዓወት ኣይ ከም ናይ ሚኪን፣ ሚኪ ይበልጾ። ሚኪ ምስዕዓም ቁሩብ ኣቋርጽ ኣቢሉ መሊሱ ይቕጽሎ። ለካ ምስዕዓም ስምዒት እምበር ተዛሪብካ ዝግበር ኣይኮነን። ሚኪ እናሰዓመኒ ዘይሓሰብክዎ ገይረዮ ዘይፈልጥ ነገር ክገብር ጀመረ። እዚ ኩሉ እንትኾን ግና ናተይ ታሕጓስን ድሌትን ኮይኑ ኣይኮነን። ብናይ መሓዙተይ ምስሓቕን ምሕጫጭን ስለ ዝጸላእኹ እምበር ንዐኣን ክመስል ኢለ ዝገበርክዎ እዩ። ሚኪ እዚ እንትገብር ተሎ ደንጊጸ። ንሱ እንክሽኩል ኣነ ዝገብሮ ጠፊኡኒ ፈሪሐ። ንሱ ናብ ስምዒት እንትኣቱ ኣነ ብፍርሒ ርሂጸ። ግደፍ ኢለዮ ዓው ብዝበለ ድምጺ። እንታይ ኮንኪ ኢሉኒ፣ ድምጹ ግና ናቱ ኣይመስልን። ሚኪ ኣነ ድንግል እየ ኢለዮ። ንሱ እውን ከም ዝፈልጥ ነገረኒ። ኣነ እውን ብድንጋጸ እንታይ ማለት እዩ? ብኸመይ ፈሊጥካ? ኢለ ጠይቐዮ እናፈራሕኩ። ሬድዋን ነጊሩኒ። ንሬድዋን ድማ ሶሲ ተዛሪባቶ። ተዛሪባትኒ ኢሉ እዩ ተዛሪቡኒ ክብል ዘይተጸበኽዎ ዘረባ ተዛረበኒ። ናይ ሶሲ ነገር ኣናዲዱኒ። ምሽጥር መሓዛኣ ንኻልኦት ከም ትዛረብ ምስ ፈለጥኩ ርእሰይ ዜሩኒ። ካብ ሚኪ ድሕር ኢለ እንታይ ኮንኪ? ምንም በቃ ንኺድ ኢለዮ። ብኸምዚ ተፈላሊና። ሚኪ ተዛረበኒ ነገር ኣሕፊሩኒ። ናይ ሶሲ ግብሪ ኣሕሪቑኒ። ለካ እቲ ኩሉ ዝብላንን ዝስሕቃንን ዝባጨዋለይን ነበራ። ኣብ ቅድመይ ጥራሕ ኣይነበረን። ለካ ንኻሊእ እውን ብዛዕባይ ይዛረብኦ እየን ነይረን። ንዐአን ንኽመስል፣ ምስአን ንኽሕወስ፣ ናተን ግብሪ ንኽሰንቕ እየን ዝደልያ ነይረን። ለካ ኣፍቃሪ ክሕዝ ዝደለኹ፣ ፍቕረይ፣ ናተይ፣ ካልኣይተይ፣ ዓለመይ ክበሃል ዝደለኹ፣ ውሽጠይ ኣዚዙኒ ዘይኮነ፣ እኒ ሶሲ ስለ ዝደፋፍኣኒ ነበራ እየ። ዋላ ሕዚ፣ ዋላ ጽባሕ፣ በዚ ሕዚ ዝደሊ ኣፍቃሪ ኣነ ደልየ ክሕዝ ዘይኮነስ፣ ክልቴና ተዳሊና ክንቀራረብ እየ ዝደሊ። ለካ ንፍቕርስ ደሊኻዮ ዘይኮንካስ፣ ባዕሉ ዝስምዐካ ስምዒትን ባዕሉ ዝመጸካ ነገርን እዩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኹም።